ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ዞባ ዓንሰባ ኣብ ምቁጽጻር ተርእዮ ሕማም ቲቢ ዓቢ ገስጋስ ከም ዝተመዝገበ ተገሊጹ። ኣብ ዞባ ማእከል ተጠቃምነት መጎጎ ኣድሓነት እናሰፍሐ ከም ዝመጸ ተሓቢሩ። ንርኣዮ ተኽለ ሚካኤል ብሕማም ተሰዊኡ። ኣብ ፓሲፊካዊ ውቅያኖስ መጠን ፕላስቲካዊ ጓሓፍ እናዛየደ ይመጽእ ከም ዘሎ ተገሊጹ። ከተማ ቤይጂንግ ትማሊ ብጽዑቕ ትኪ ተጎቢኣ ከም ዝወዓለት ተሓቢሩ። ዜና ዘቕርበልኩም ዮናስ ኣብርሃም፣ ዝርዝራት ይቕጽል። ኣብ ዞባ ዓንሰባ ንቕሓት ህዝቢ ንምብራኽ ብዝተኻየደ ጎስጓሳትን ትካላት ጥዕና መሰረታዊ መሳርሒታትን መድሃኒታትን ብምዕጣቐንን ኣብ ምቁጽጻር ተርእዮ ሕማም ቲቢ ዓቢ ገስጋስ ከም ዝተመዝገበ ተገሊጹ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምቁጽጻር ሕማም ቲቢ ነርስ ክብሮም ዕቕቡ ንኤሪና ኣብ ዝሃቦ ሓበሬታ፣ ኣብ ትካላት ጥዕና ሓጋዝ፣ ግላስ፣ ከረን፣ ዒላ በርዕድ፣ ፍለዳርብ፣ ሓመልማሎ፣ ሃበሮ፣ ሓልሓል፣ ኣስማጥን ዓዲ ተከሌዛንን መነጸር ቲቢ ናውቲ፣ እኹል መድሃኒትን ክኢላዊ ዓቕሚ ሰብን ምውዳዱ ኣብ ምግታእ ናይቲ ሕማምን ብእኡ ዝስዕብ ሞትን ልዑል ኣስተዋጽኦ ይገብር ከም ዘሎ ሓቢሩ። ኣብ ርእሲ እቲ ክካየድ ዝጸንሐ ጻዕሪ ኣብ ዓድታትን ቁሸታትን ብምንቅስቓስ እውን ተፍትሽ ከም ዝካየድ ነርስ ክብሮም ጠቒሱ፣ እዚ ብንኡስ ዞባታት ሓጋዝን ኣስማጥን ዝፈለመ ዕማም ኣብ ንኡስ ዞባ ሃበሮ ንምስፍሑ መደብ ከም ዘሎ ኣነጺሩ። ምልምማድ ተህዋስያን ንመድሃኒትን ሸለልትነት ኣብ ኣወሳስዳ መድሃኒትን ካብቶም ቀንዲ ብድሆታት ምዃኖም ብምሕባር፣ ክሳብ 2021 ኣብ ዘሎ እዋን መጠን ሓድሽ መልከፍቲ ብ90 ሚእታዊት ንምንካይን ፈዋስነት ናብ ልዕሊኡ ንምድያብን ከም መደብ ተታሒዙ ይስርሓሉ ከም ዘሎ ገሊጹ። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ብግድኡ፣ ኣብቲ ዞባ ቀዳምነት ኣብ ምክልኻል፣ ብኻልኣይ ደረጃ ድማ ሕሙማት ኣብ ምልላይን ምፍዋስን ዘተኮረ ንጥፈታት ከም ዝካየድ ብምግላጽ፣ ዘበናዊ ኣገባባትን መርመራ ወሳ ብምኽታልን ንዝበለጸ ውጽኢት ዝሰላሰል መደብ ከም ዘሎ ሓቢሩ። ኣብ ዞባ ማእከል ተጠቃምነት ትኪ ኣልቦ መጎጎ ኣድሓነት ንምስፋሕ ክካየድ ብዝጸንሐ ጻዕሪ፣ እቲ ሸፈነ ልዕሊ 90 ሚእታዊት ከም ዝበጽሐ ተገሊጹ። ኣብ ክፍሊ ሕርሻን መሬትን ሓላፊት ኣሃዱ ናብራ ዕቤት ወይዘሮ ጽገወይኒ ዕብዮ ኣብ ዝሃበቶ ሓበሬታ፣ እቲ ተረኺቡ ዘሎ ዓወት ውጽኢት ዝተወደበ ስልጠናታትን ጎስጓሳትን ምዃኑ ብምጥቃስ፣ ምምሕዳር ዞባ ማእከል ብዝሰልዖ ባጀት ልዕሊ 45,000 መጎጎታት ኣድሓነት ሰሪሖም ከም ዘረከቡ ሓቢራ። መጎጎ ኣድሓነት ኣብ ርእሲ እቲ ኣብ ምሕላው ጥዕና ሕብረተሰብ ብሓፈሻ፣ ናይ ኣዴታት ድማ ብፍላይ ዘለዎ ረብሓ፣ ኣብ ምዕቃብ ኣከባቢ፣ ምክልኻል ምድረ በዳነትን ምቑጣብ ወጻኢታት እውን ዓብዪ ኣስተዋጽኦ ከም ዘለዎ ወይዘሮ ጽገወይኒ ድሕሪ ምጥቃስ፣ ምምሕዳራት ንኡስ ዞባታት ንዝተዋህበን ናውቲ መሳርሒ መጎጎ ኣብ ግቡእ መዓልኡ ከውዕልኦ ኣዘኻኺራ። ተጠቀምቲ ኣዴታት ኣብ ዝሃብኦ ሓበሬታ ድማ፣ ሳላ መጎጎ ኣድሓነት ካብ ትክን ሃልክን ከም እተገላገላ ገሊጸን። ብዘይካዚ፣ ኣሃዱ ናብራ ዕቤት ኣብ ምዕባይ ምንጪ እቶትን ምዝውታር ዝተመጣጠነ መግብን ኣተኲሩ ይሰርሕ ከም ዘሎ፣ ኣብ ዝሓለፈ ቀረባ ዓመታት ኣብ ሰለስተ ንኡስ ዞባታት ዝተተግበረ፣ ንነፍሲ ወከፍ ሓረስታይ ካብ 25 ክሳብ 30 ዝበጽሓ ጨቓዊት ናይ ምዕዳል መደብ ድማ መርኣያ ናይዚ ምዃኑ ገሊጻ። ባህላዊ ጉዳያት ህግደፍ ንሓሙሽተ ኣዋርሕ ብምውሳእን ኣጸሓሕፋ ድርሰት ፊልምን ድራማን ዘሰልጠኖም 130 ተምሃሮ ብምኽንያት ዓለማዊ መዓልቲ ቲያትር ብቕድሚ ትማሊ ኣብ ሲነማ ኣስመራ ኣመሪቑ። ኣብቲ ስነ ስርዓት መልእኽቲ ዓለማዊ መዓልቲ ቲያትር ዘቕረበ ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ፣ ናይዚ ዓመት ዓለማዊ መዓልቲ ቲያትር ምስ ዳግመ ምቅልቃል ኤርትራዊ ናይ መድረኽ ድራማ ይዝከር ብምህላው፣ ነቲ ዕለት ድምቀት ዝህብ ምዃኑ ገሊጹ። ናይ መድረኽ ድራማ ኣብ ምንቕቓሕን ምዝንጋዕን ዓቢ እጃም እኳ እንተለዎ፣ ኣብዚ እዋን እዚ ግን ከምቲ ኣብ ፈለማ ዓመታት ናጽነት ዝነበሮ፣ ከምዚ እቲ ባህላዊ ጉዳያት ህግደፍን ግዱሳት ኣባላቱን ዝካየድ ዘሎ ንጥፈታት ክተባባዕ ከም ዝግባእ ኣዘኻኺሩ። እቲ ናይ ምምራቕ ስነ ስርዓት ተመረቕቲ ብዘዳለውዎ ምርኢት ተሰንዩ ነይሩ። ኣብ መወዳእታ ተምሃሮ ዝተዳለወሎም ወረቐት ምስክር ካብ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተቐቢሎም። ባህላዊ ጉዳያት ህግደፍ ኣብዚ ዓመት ንመበል 10ይ ግዜኡ ተመሳሳሊ ስልጠና ዝውድብ ዘሎ። ነበርቲ ዓዲ ጎምቦሎ ምምሕዳር ከባቢ ሰላዕ ዳዕሮ ብክኢላታት ሕርሻ እናተኣልዩ ማይ ኩዖታት ብምፍዋስ ማይን ሓመድን ንምዕቃብ ዕዉት ወፈራታት ኣካይዶም። ኣብቲ ማእቶታዊ ንጥፈታት ዕለታዊ ካብ 400 ክሳብ 500 ዜጋታት እናተሳተፉ ነቲ ዕማም ብኣድማዕነት ከም ዘተግበርዎ ነቲ ዕማም ዝመርሑ ዘለዉ ክኢላታት ሓቢሮም። ብዘይካዚ ኣብ ንኡስ ዞባ ዓዲ ቀይሕ ዝነጥፉ መንእሰያት ሰራሕተኛታት ትካላት መንግስቲ ተመሳሳሊ ማእቶታዊ ንጥፈታት ከም ዘካየዱ ወኪል ኤሪና ሓቢሩ። ዜና መስዋእቲ። ገዲም ተጋዳላይ ዶክተር ንርኣዮ ተኽለ ሚካኤል ኣግያስ ብዝሓደሮ ሕማም ብ16 መጋቢት ኣብ መበል 77 ዓመት ዕድሚኡ ኣብ ሲያትል ሕቡራት መንግስታት ኣሜሪካ ተሰዊኡ። ኣብ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ዶክተር ንርኣዮ ክሳብ ዕለተ ናጽነት ብዝተፈላለየ ጽፍሕታት ሓላፍነት ብሞያ ሕክምና ድሕሪ ናጽነት ድማ ኣብ ትካል ረድኤትን ተሃድሶን ኤርትራ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ዶክተር ንርኣዮ ተኽለ ሚካኤል ብዘይካዚ ካብ 1995 ክሳብ 2003 ቀዋሚ ወኪል ውድብ ጥዕና ዓለም ኣብ ሃገረ ማላዊ ኮይኑ እውን ኣገልጊሉ እዩ። ስዉእ ገዲም ተጋዳላይ ንርኣዮ ተኽለ ሚካኤል በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ሎሚ ሓሙስ 29 መጋቢት ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ጥዕና ብመስዋእቲ ገዲም ተጋዳላይ ዶክተር ንርኣዮ ተኽለ ሚካኤል ዝተሰምዖ መሪርን ጽንዓት ይምነ። ናብ ዜናታት ወጻኢ ክንሰግር። ኣብ ፓሲፊካዊ ውቅያኖስ ዘሎ መጠን ፕላስቲካዊ ጓሓፍ ካብቲ ክግለጽ ዝጸንሐ ብ16 ግዜ ዛይዱ ከም ዝተረኽበ ውጽኢት ሓድሽ መጽናዕቲ ኣነጺሩ። መሰረት መጽናዕቲ ኣብቲ ማያዊ ኣካል ብውሕዱ 78,000 ሜትሪክ ቶን ብንጽል ክረአ ከሎ ድማ 1.8 ትሪልዮን ፕላስቲካዊ ጓሓፍ ከም ዘሎ ተፈሊጡ። እቲ ጓሓፍ 1.6 ሚልዮን ትርብዒት ኪሎ ሜትር ናይቲ ማያዊ ኣካል ሸፊኑ ከም ዝርከብ ዝጠቐሰ እቲ መጽናዕቲ፣ ብሰንኩ ብዝሒ ዝሞቱ ህይወታውያን እናዛየደ ይመጽእ ከም ዘሎ ገሊጹ። ነቲ ሓደገኛ ተርእዮ ንምግታእ ዕቱብ ስጉምቲ ምስ ዘይውሰድ፣ ኣብቲ ማያዊ ኣካል ከቢድ ተፈጥሮኣዊ ክሳራ ክስዕብ ከም ዝኽእል ክኢላታት ይእምቱ። ፕላስቲካዊ ጓሓፍ ንምግታእ ዝሓለፈ ዓመት ልዕሊ 200 ሃገራት እኳ እንተኸተማ፣ ዛጊት ዝተረኽበ ፍረ ከም ዘየለ ጸብጻባት ዜና የመልክቱ። መንግስቲ እስራኤል ብዘይሕጋዊ ኣገባብ ኣብ ሃገሩ ክሰርሑ ከም ዝጸንሑ ንዝገለጾም ልዕሊ 500 ፍልስጤማውያን ከም ዝቐየደ ሓቢሩ። እቶም ፍልስጤማውያን ኣብ ዝተፈላለየ ስርሓት ተዋፊሮም ምጽንሖም ሰብ መዚ እስራኤል ብምጥቃስ፣ እቲ ናይ ምእሳር ስጉምቲ ንዜጋታት እታ ሃገር ዕድል ሽቕለት ከም ዝፈጥር ገሊጾም። ብዘይካዚ እቲ ስጉምቲ ጸጥታ ንምርግጋጽ እወንታዊ ተራ ከም ዝህልዎ ተገሊጹ ኣሎ። ይኹን እምበር፣ እቲ ኣብ ዝተፈላለየ ከባቢታት እስራኤል ዝካየድ ዘሎ ናይ ምእሳር ስጉምቲ ኣብ መንጎ እስራኤልን ፍልስጤምን ንዝጸንሐ ግጭት መሊሱ ከዕርጎ ከም ዝኽእል ተዓዘብቲ ይገልጹ። መንግስቲ እስራኤል ኣብ ወርሒ ሓምለ ናይ ዝሓለፈ ዓመት እውን ብተመሳሳሊ ጉዳይ ብዙሓት ፍልስጤማውያን ከም ዝኣሰረ ዝፍለጥ ኮይኑ፣ እቲ ስርሒት ክቕጽል ምዃኑ ገሊጹ ኣሎ። ኣብ መወዳእታ፣ ቻይናዊት ከተማ ቤይጂንግ ትማሊ ብጽዑቕ ትኪ ተጎቢኣ ከም ዝወዓለት ተገሊጹ። ብሰንኪ እቲ ብክ ዝሰግአ ምምሕዳር እታ ከተማ ናይ መጠንቀቕታ መልእኽቲ ኣመሓላሊፉ ኣሎ። በዚ ድማ ኣብ ገለ ክፋል ከተማ ቤይጂንግ ማሕበራዊ ንጥፈታት ተደሪቱ ከም ዝወዓለ ተፈሊጡ። ብከላ ኣየር ንምንካይ ኣብ 2017 ማለት ዓሚ ኣብ ሃገሩ ብዝተኻየደ ጻዕሪ እቲ ተርእዮ ከም ዝነከየ ዝሕብር መንግስቲ ቻይና፣ እቲ ጻዕሪ ኣብዚ ዓመት እዚ ብዝለዓለ መልክዑ ከም ዝቕጽል ገሊጹ ኣሎ። ብከላ ኣየር ኣብ ቤይጂንግ ጥራይ ዘይኮነ ኣብ ካልኦት ዓበይቲ ከተማታት ዓለም እውን እናወሰኸ ይመጽእ ከም ዘሎ ጸብጻባት ዜና ይሕብሩ። ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ዓንሰባ ኣብ ምቁጽጻር ተርእዮ ሕማም ቲቢ ዓቢ ገስጋስ ከም ዝተመዝገበ ተገሊጹ። ኣብ ዞባ ማእከል ተጠቃምነት መጎጎ ኣድሓነት እናሰፍሐ ከም ዝመጸ ተሓቢሩ። ገዲም ተጋዳላይ ዶክተር ንርኣዮ ተኽለ ሚካኤል ብሕማም ተሰዊኡ። ኣብ ፓሲፊካዊ ውቅያኖስ መጠን ፕላስቲካዊ ጓሓፍ እናዛየደ መጺኡ። ከተማ ቤይጂንግ ትማሊ ብጽዑቕ ትኪ ተጎቢኣ ከም ዝወዓለት ተሓቢሩ። ዜና ኣብዚ ይፍጸም።